መስትያት ዓለም። ሰላም፣ ከመይ ትቕንዩ ፍትዋት ተኸታተልቲ መስትያት ዓለም? ንሎሚ ድማ ንሃገረ ሜክሲኮ ዝድህስስ ትሕዝቶ ኢና ሒዝናልኩም ቀሪብና ዘለና። ሰናይ ምክትታል። ቅድሚ ንሃገረ ሜክሲኮ ብዕምቆት ክንድህስስ ምጅማርና ግን፣ ነዛ ሃገር ዝምልከት ዝተወሰኑ ጂኦግራፊያዊ ሓበሬታታት ክንህበኩም። ኣብ ስግር ኣትላንቲካዊ ውቅያኖስ ክልተ ኣህጉራት ኣለዋ። ናይ ሓባር መጸውዒአን ኣሜሪካ እዩ ዝበሃል። ብዝርከብኦ ኣንፈት ምስ እንጽውዐን ድማ ሰሜን ኣሜሪካን ደቡብ ኣሜሪካን ተባሂለን ይጽውዓ። እቲ ሰሜን ኣሜሪካ ተባሂሉ ዝጽዋዕ ኣህጉር 23 ሃገራት እዩ ዝሕዝ። ንካናዳ፣ ሕቡራት መንግስታት ኣሜሪካን ሜክሲኮን ሓዊስካ 20 ሃገራት ደሴታት ካሪብያን ድማ ኣብዚ ዝርዝር ይርከባ። ኣብ ማእከል ድማ ኣብ ማእከላይ ኣሜሪካ ዝርከባ ሃገራት ተባሂለን ዝጥቀሳ ሸውዓተ ሃገራት ኣለዋ። ጓቲማላ፣ ሆንዱራስ፣ ኒካራጓ፣ ኤል ሳልቫዶር፣ ኮስታሪካ፣ ፓናማን ቤሊዝን ድማ ይበሃላ። እቲ ደቡብ ኣሜሪካ ዝበሃል ኣህጉር ካብ ኮሎምቢያ ዝጅምር ኮይኑ፣ 12 ዝብዝሐን ሃገራት ድማ ይርከብኦ። ብዛዕባ ደቡብ ኣሜሪካ ኣብ እንሓስበሉ ግዜ፣ ብቐዳምነት ናብ ኣእምሮና ዝመጽእ እቲ ላቲን ኣሜሪካ ዝብል ስም እዩ። ላቲን ኣሜሪካ ዝብል ስም ግን ጂኦግራፊያዊ ትርጉም የብሉን። ምስ ባዕዳዊ መግዛእትነት ተተሓሒዙ ዝመጸ ቋንቋን ባህልን መሰረት ዝገበረ መጸውዒ እዩ። ካብ ሰለስተ ሃገራት ወጻኢ፣ ኩለን እተን ካብ ሜክሲኮ ንታሕቲ ዝርከባ ሃገራት ተዛረብቲ ቋንቋ ስፓኒሽ እየን። ብራዚል ቋንቋ ፖርቱጋል፣ ፍሬንች ጉያና ቋንቋ ፈረንሳ ማለት ፍሬንች እየን ዝዛረባ። እቲ ላቲን ኣሜሪካ ዝብል መጸውዒ እውን በዞም ቋንቋታት ኣቢሉ እዩ ናብ ደቡብ ኣሜሪካ ኣትዩ። ካብ ጥንቲ ኢምፓየር ሮማ ጀሚሩ ድማ እዞም ቋንቋታት ብልምዲ ቋንቋ ላቲን ተባሂሎም እዮም ዝጽውዑ። ከም ውጽኢቱ ድማ እተን ንቋንቋ ላቲን ሃገራዊ ቋንቋአን ዝገበራ ሃገራት ሰሜን፣ ማእከላይን ደቡብን ኣሜሪካ ብሓባር ሃገራት ላቲን ኣሜሪካ ተባሂለን ይጽውዓ። ሃገረ ሜክሲኮ ንኣብነት፣ ዋላ ደኣ ብጂኦግራፊያዊ ኣቀማምጣኣ ኣብ ሰሜን ኣሜሪካ እትርከብ ሃገር ትኹን፣ ቋንቋ ስፓኒሽ እትዛረብ ሃገር ብምዃና ግን ሓንቲ ካብ ሃገራት ላቲን ኣሜሪካ እያ። በዚ ምኽንያት እቶም ኣብ ዝተፈላለየ ክፋል ዓለም ዝርከቡ ዜጋታት እዘን ሃገራት እውን ላቲኖስ ወይ ድማ ላቲናውያን ብዝብል ናይ ሓባር መጸውዒኦም ዝጽውዑ። ሜክሲኮ ርእሰ ከተማ መግቢ ዓለም እያ። ናይ ኩሎም ኣብታ ሃገር ዝፈርዩ መግብታት ንጉስ ተባሂሉ ዝጥቀስ መግቢ ድማ ታኮስ እዩ ዝበሃል። ናብ ሜክሲኮ በጺሕካ መግቢ ታኮስ ከይቀመስካ ምስ እትምለስ ዳርጋ ዘይበጻሕካ እዩ ዝሕሰብ። ታኮስ ሃገረ ሜክሲኮ ንዓለም ካብ ዘበርከተቶም ብሉጻት መግብታት እቲ ብቐዳማይ ደረጃ ዝስራዕ እዩ። ካብ 1500 ዓመተ ምህረት ልደተ ክርስቶስ ጀሚሩ ኣብ ሜክሲኮ ከም መግቢ ኮይኑ ዘገልግል ዘሎ ድማ እዩ። ሎሚ ናብ መላእ ክፋል ዓለም ኮሊልካ ታኮስ ዘይሽየጠሉ ጎደና ከተማታት የለን ክትብል ትኽእል ኢኻ። ኣሜሪካ ንኣብነት ንመግቢ ታኮስ ካብ ዝውቱራት መግቢ ሃገራ ካብ ምግባር ሓሊፋ፣ ዓመት መጸ ኣብ 4 ጥቅምቲ መዓልቲ ታኮስ ብምባል ተኽብራ። ታኮስ ኣብ ሜክሲኮ እውን ብስሙ መዓልቲ ዝተሰየመሉ መግቢ እዩ። መጋቢት 31 ኣብ ሜክሲኮ ሃገራዊ መዓልቲ ታኮስ እዩ። ኣብዘን መዓልታት ኣብ ከባቢኻ ናብ ዝርከባ ታኮስ ዝሸጣ ኣብያተ መግብታት ብምኻድ ብሕስር ዝበለ ዋጋ ናይ ታኮስ ተሃንካ ከተውጽእ ትኽእል። ከከም ከባቢኡን ከከም ምርጫ ተመጋብን እቲ ኣብ ውሽጢ ታኮስ ዝኣቱ ጥረ ነገር ዝፈላለ ዋላ ደኣ ይኹን እምበር፣ ብቐንዱ ግን ርቕቕ ብዝበለ መልክዕ ዝተሰንከተ ቅጫ፣ ስጋ፣ ቺፕስ፣ ኣትክልትን ሳልሳን እዮም ዝኣትዎ። ብዝኾነ ኣጋጣሚ ኣብ ሃገረ ሜክሲኮ ምስ እትርከቡ፣ ኣብ ዝኾነ ሬስቶራንት፣ ኣብ ዝኾነ መግቢ ዝሽየጠሎም ጎደናታት ብዙሕ ሰብ ታኮስ ክምገብ ክትርእይዎ ትኽእሉ ኢኹም። ሜክሲኮ ግን ብታኮስ ጥራይ እትፍለጥ ሃገር ኣይኮነትን። ሃገረ ተኪላ እውን እያ። ተኪላ ካብ ደቡብ ምዕራብ ሜክሲኮ ተበጊሱ ናብ መላእ ዓለም ዝተዘርግሐ ዓይነት መስተ ኮይኑ፣ ጋቢ ካብ ዝበሃል ዓይነት ተኽሊ ድማ እዩ ዝፈሪ። እዚ ትዕዘብዎ ዘለኹም ገዛ ንኣብነት ተኪላ ዝሽየጠሉ እዩ። እቶም ኮራሲ ዘርጊሖም ዝጽበይዎም ዘለዉ ዓማዊሎም ምስ መጹ ድማ እቲ ጥርሑ ዝነበረ ገዛ ናብ ሳዕስዒትን ዳንኬራን ይቕየር። ኣርባዕተ ዓይነት ተኪላ ዘሎ ኮይኑ፣ 2 ወርሒ፣ 1 ዓመት፣ 2 ዓመት፣ 3 ዓመትን ልዕሊኡን ዝጸንሐ ተኪላ ብምባል ከኣ ደረጃታት ይወጻሉ። ልክዕ ከምቲ ኣባና ዝርከብ ኣረቂ፣ ሜስ ወይ ስዋ ብባህላዊ መንገዲ ዝስራሕ ዝነበረ ተኪላ፣ ካብኡ ብምዕባይ ብኢንዳስትሪ ደረጃ ዝፈርን ልዑል መጠን ኣታዊ ዝርከበሉን ዓይነት መስተ ክገብርዎ እዮም ተራእዮም። ሜክሲኮ ካብ ኩሎም ኣብ ዓለምና ዝተራእዩ ስልጣነታት እቶም ዝማዕበሉ እዮም ነይሮም ተባሂሎም ናይ ዝግለጹ ማያን ኣስቴክን ሕምብርቲ ዝነበረት እውን እያ። ስዊዘርላንድ ሃገረ ቸኮሌት ተባሂላ እያ ትግለጽ። ንመጀመርታ ግዜ ቸኮሌት ብምፍጣር ምስ ህዝቢ ዓለም ዘላለየቶ ግን ሜክሲኮ እያ። ሜክሲኮ ሲቲ ኣስታት 700 ዓመታት ዘቑጸረት፣ ብዕድመ ኣብ ኣህጉር ሰሜን ኣሜሪካን ደቡብ ኣሜሪካን መወዳድርቲ ዘይርከባ ጥንታዊት ከተማ እያ። እቶም 22 ሚልዮን ዝብዝሖም ነበርታ ድማ CDMX ብምባል ይጽውዕዋ። ብቋንቋ ስጳኛ ኮይኑ ስዊዳድ ደ ሜክሲኮ ናብ ዝብል ቃል ድማ ይዝርጋሕ። ሜክሲኮ ሲቲ ዓመታዊ ብኣስታት 22 ሴንቲሜትር ናብ መሬት እትሰጥም ዘላ ከተማ እያ። ኣብ ዝሓለፈ ሓደ ክፍለ ዘመን ጥራይ ቁመት እዛ ከተማ ብ9 ሜትሮ ቀኒሱ ኣሎ። እቲ ምኽንያት ድማ ሜክሲኮ ሲቲ ኣብ ቀላይ ዝተመስረተት ከተማ ብምዃና እዩ። ኣብ ማእከል ሜክሲኮ ሲቲ ነዚ ዝመስል ብጫካ ዝተሸፈነ ፓርክ ክትረክብ ትኽእል። እዚ ፓርክ ብስፍሓቱ ካብቲ ኣብ ኒውዮርክ ዝርከብ ሰንትራል ፓርክ ብዕጽፊ ይዓቢ። ኣብ መላእ ላቲን ኣሜሪካ እቲ ዝዓበየ ናይ ከተማ ፓርክ ኮይኑ፣ ሰለስተ ክፋላት ድማ ኣለዎ። ናይ መዘናግዒ ማእከላት፣ ናይ ስፖርት ማእከላት፣ ቀላይ፣ ሬስቶራንታት፣ ምስሊ ባህልታት ዝረኣየሎም ማእከላትን ሙዝየማትን ዝሓቖፈ ድማ እዩ። ሜክሲኮ ሲቲ ኣብ ዓለምና ካብ ዝርከባ ዘመናዊ መስመር ባቡር ካብ ዝዘርግሓ ከተማታት ሓንቲ እያ። ኣብታ ከተማ ባቡር ሓደ ካብቶም ሕሱራት ተባሂሎም ዝግለጹ ኣማራጺታት ኣገልግሎታት መጓዓዝያ ህዝቢ እዩ። በዚ ምኽንያት ኣስታት 4.5 ሚልዮን ነበርቲ ናይታ ከተማ መዓልታዊ ኣገልግሎት መጓዓዝያ ባቡር ይጥቀሙ። እቲ 12 መስመራት ዘለዎ መደበር ባቡር እታ ከተማ ብጠቕላላ 226 ኪሎ ሜተር ይሽፍን። ናይ ትሕቲ ምድሪ ስርዓተ ሜትሮ እታ ከተማ ኣገልግሎት መጓዓዝያ ካብ ምሃብ ሓሊፉ ኤግዚቢሽን ዝካየደሎም ቦታታት፣ ኣዳራሻት፣ ሲነማ፣ ሙዝየማት፣ ላይብረሪታትን ቤት መሸጣ መጻሕፍትን ዝሓዘ እዩ። BRT ወይ ድማ ባስ ራፒድ ትራንዚት ሃገራት ዓለም ኣገልግሎት መጓዓዝያ ብዙሃን ንምብርታዕ ዝጥቀማሉ ዘመናዊ ስርዓት መጓዓዝያ እዩ። እቲ ኣገልግሎት ብዘመናውያን ዳብል ደኬር ዝዓይነተን ባሳት ዝወሃብ ኮይኑ፣ ባሳት ጥራይ ዝኸዳሉ ዝተፈልየ መንገዲ ዘለዎ እዩ። BRT ካብ ዝጥቀማ ሃገራት ሜክሲኮ ብቐዳምነት እትጥቀስ እያ። ቀሊል መስመር ባቡር፣ ስሩዕ ኣገልግሎት ባስ፣ ኣገልግሎት መጓዓዝያ ተለፈሪካን ሳይክልን ድማ ካልኦት ኣብ ሜክሲኮ ሲቲ እትረኽቦም ኣማራጺታት መጓዓዝያ እዮም። ብ1.4 ትሪልዮን ዶላር GDP ሜክሲኮ መበል 12 ሃብታም ሃገር ዓለምና እያ። ቁጠባ ሃገረ ሜክሲኮ ብጽላት ኣገልግሎት ዝምራሕ ኮይኑ፣ ጽላት ኢንዳስትሪ ድማ ብድሕሪኡ ይስራዕ። እታ ሃገር ብኢንዳስትሪ ኣውቶሞቲቭ እውን ትፍለጥ እያ። ኣብ ዓለምና ድማ ሻውዐይቲ ኣብ መጓዓዝያ ህዝቢ፣ ሓምሸይቲ ናይ ጽዕነት መካይን እተፍሪ ሃገር እያ። ካብ ዓበይቲ ዓለምለኻውያን ኣፍረይቲ መካይን ትካላት ኣብ ሜክሲኮ ጨንፈር ዘይብሉ ትካል የለን። እተን ናይ ኣሜሪካዊ ትካል ዝኾና ጀነራል ሞተርስን ፎርድን፣ ናይ ጃፓን ቶዮታ፣ ሆንዳ፣ ኒሳንን ማዝዳን፣ ጀርመናዊ ትካል ቮልክስዋገን፣ BMW፣ ኣውዲን መርሰድስን፣ ናይ ደቡብ ኮርያዊ ትካል ሃይንዳይን ኪያን፣ ናይ ሽወደናዊ ትካል ስካንያን ቮልቮን፣ ኩሎም ትካላት ኣብዛ ሃገር ዓበይቲ ጨንፈራት ኣለዎም። ኢንዳስትሪ ኣውቶሞቲቭ ን1 ሚልዮን ዜጋታት እታ ሃገር ናይ ስራሕ ዕድል ዝፈጠረ፣ ኣብ GDP እታ ሃገር ናይ 3.5 ሚእታዊት፣ ኣብ ጽላት ፍርያት ድማ ናይ 18 ሚእታዊት ኣበርክቶ ዘለዎ እዩ። ዓመታዊ ኣስታት 3.5 ሚልዮን መካይን እተፍሪ ሃገረ ሜክሲኮ፣ ን95 ሚእታዊት ካብ እተፍርየን መካይና ጎረቤት ሃገር ኣሜሪካ እያ ትገዝአን። በዚ ምኽንያት ሜክሲኮ ናብ ኣሜሪካ መኪና ብመልክዕ ሰደድ ካብ ዝልእኻ ሃገራት እታ ቀዳመይቲ እያ። ሃገራት ሰሜን ኣሜሪካ ዝኾና ሜክሲኮ፣ ካናዳን ኣሜሪካን USMCA ዝተሰመየ ስሉሳዊ ነጻ ናይ ንግዲ ስምምዕ ኣለወን። በዚ ስምምዕ እዚ መሰረት ኣብ ሜክሲኮ ዝፈርዩ ኣቕሑ ዝኾነ ይኹን ቀረጽ ከይተኸፍሎም ኣብ ዕዳጋታት ኣሜሪካ ክሽየጡ ይኽእሉ። 64 ሚእታዊት ካብቶም ኣብ ሱፐርማርኬታት ኣሜሪካ ዝሽየጡ ኣትክልትን 46 ሚእታዊት ፍረታትን ኣብ መሬት ሜክሲኮ ዝፈረዩ እዮም። ካብቲ ኣብ መሬት ኣሜሪካ ዝሽየጥ ኣቮካዶ ድማ እቲ 80 ሚእታዊት ካብ ሃገረ ሜክሲኮ ዝመጸ እዩ። ሜክሲኮ ብዓለም ደረጃ ቀዳመይቲ ኣፍራይት ኣቮካዶ ኮይና ን30 ሚእታዊት ኣቮካዶ ዓለምና ድማ ተፍሪ። ስትሮቤሪ፣ ማንጎ፣ ለሚን፣ ኣናናስ፣ ብርጭቕ፣ ፓፓዮ፣ ኮሚደረን ባናናን ድማ ናብ ዕዳጋታት ኣሜሪካ ትቕርብ። ጽላት ሕርሻ ኣብ ቁጠባ ሜክሲኮ ናይ 4 ሚእታዊት ኣበርክቶ ኣለዎ። ዓመታዊ ድማ ኣስታት 50 ቢልዮን ዶላር ኣታዊ ትረኽበሉ። ነቶም ልዑል መጠን ኣታዊ ክትረክብ ዝሕግዝዋ ጽላት ቱሪዝምን ሰደድ ነዳድን ብምብላጽ ቀዳማይ ደረጃ ክሕዝ ዝኸኣለ ድማ እዩ። ሜክሲኮ ንሃገረ ኣሜሪካ እትምግብ ሃገር ተባሂላ ክትግለጽ እትኽእል እኳ እንተኾነት፣ ስማ መዓልታዊ ዝለዓል ግን ብስደተኛታት ወይ ድማ ብገበነኛታት ኣዘዋወርቲ ኣደንዛዚ ዕጸ እዩ። ብርግጽ ጎረቤት ሃብታም ሃገር ኣሜሪካ ብምዃና ስማ ምስ ስደተኛታት ተተሓሒዙ እንተተላዕለ ብዙሕ ዘገርም ኣይኮነን። ዶብ ሜክሲኮ ሰጊሮም ናብ ኣሜሪካ ክኣትዉ ዝደልዩ ስደተኛታት ግን ሜክሲካውያን ጥራይ ኣይኮኑን። መጽናዕትታት ከም ዘረጋግጽዎ እንተኾይኑ ንኤርትራውያን ሓዊስካ ካብ 147 ሃገራት ዓለም ዝመጹ ስደተኛታት ናብ ኣሜሪካ ንምእታው መሬት ሜክሲኮ ይረግጹ። ካብ ኲናት፣ ግህሰት ሰብኣዊ መሰላትን ቁጠባዊ ጸገማትን ንምህዳም ወርሓዊ ኣስታት 56,000 ስደተኛታት ኣብ ዶባት ሜክሲኮ ይእከቡ። ናብዚ ዶብ እዚ ንምብጻሕ ድማ ድራማ ዝመስል ህይወት ክሰግሩ ይግደዱ። ዘይሕጋውያን ስደተኛታት ብምዃኖም ካብ ሃገሮም ብቐጥታ ናብ ሜክሲኮ ክበሩ ኣይክእሉን እዮም። ካብ ሃገሮም ክብገሱ እንከለዉ ቪዛ ዘይሓታ ወይ ድማ ብቐሊሉ ቪዛ ክረኽቡለን ዝኽእሉ ሃገራት ብምምራጽ ከም መተሓላለፊ ይጥቀሙለን። ሰለስተ ወይ ኣርባዕተ ሃገራት ሰጊሮም ናብ ሜክሲኮ ንምብራር ናብ እትምችእ ሃገር ምስ ኣተዉ ኣብ ደቡባዊ ምዕራብ ሜክሲኮ ናብ እትርከብ ከተማ ካቦ ይበሩ። ካብኡ ቀጺሎም ወይ ናብ ሜክሲኮ ሲቲ ወይ ድማ ናብ ከተማ ካሊ ብምቕናዕ ምስ ዘይሕጋውያን ኣስገርቲ ይራኸቡ። በቲ እዞም ኣስገርቲ ዘመቻችኡሎም ናይ መጓዓዝያ ኣማራጺታት ድማ ብባስ፣ ብባቡርን ብእግርን ተጓዒዞም ናብ ዶብ ኣሜሪካ ይበጽሑ። እቶም ኣሰጋገርቲ ድማ ኣብዚ ገዲፎሞም ይምለሱ። ብድሕሪዚ ኩሉ እቲ ሓላፍነት ናይቶም ስደተኛታት እዩ። ኲናት ካብ ዘለዋ ሃገር ዝመጹ እንተኾይኖም ናብ ዶብ ኣሜሪካ ብምእታው ናብቲ ኣብ ዶባት ዝርከብ ፖሊስ ኣሜሪካ ኢዶም ይህቡ። ኲናት ካብ ዘለዋ ሃገር ዝመጹ ብምዃኖም ድማ ናይ ዑቕባ ሕቶኦም ኣብኡ ኣብቲ ዶብ ኮይኖም የመልክቱ። እንተዘይኮይኑ ግን እቶም ፖሊስ ዘየለውሉ ግዜ ብምምራጽ ዶብ ሰጊሮም ይኣትዉ። እዚ ግን ምምሕዳር ትራምፕ ናብ ስልጣን ቅድሚ ምምጽኡ ኣብ ዝነበራ ዓመታት እዩ። እቲ ፕሬዝደንት ናብ ቤት ጽሕፈት ድሕሪ ምምላሱ ግን እዚ ቁጽሪ ኣዝዩ እዩ ጎዲሉ። ኣብ 2025 ዓመተ ምህረት ንኣብነት ቁጽሪ ናይቶም ዶብ ሰጊሮም ናብ ኣሜሪካ ዝኣተዉ ስደተኛታት 237,000 ጥራይ ነይሩ። እዚ ቁጽሪ ብዙሕ ዝመስል እኳ እንተኾነ ምስቲ ኣብ 2022 ዓመተ ምህረት ዝተመዝገበ 2 ሚልዮን ስደተኛታት ኣወዳዲርካ ግን ኣዝዩ ንኡስ ቁጽሪ እዩ። በዚ ምኽንያት እታ ሃገር ኣብ ዝሓለፋ 50 ዓመታት ካብ ዝረኣየቶ ዋሕዚ ስደተኛታት እቲ ዝወሓደ ኮይኑ ተመዝጊቡ ኣሎ። እቲ ኣብ ለካቲት 2025 ዓመተ ምህረት ዝተመዝገበ 8,300 ብዝሒ ሓደሽቲ ስደተኛታት ምስቲ ኣብ ግዜ ምምሕዳር ባይደን ዝምዝገብ ዝነበረ ወርሓዊ ካብ 150 ክሳብ 250,000 ዝበጽሕ ብዝሒ ኣወዳዲርካ ካልእ ኣብነት እዩ። ምጉዳል እዞም ቁጽርታት ድማ ነቲ ትራምፕ ዝኽተሎ ዘሎ ስደተኛታት ናብታ ሃገር ከይኣትዉ ዝኽልክል ጥብቂ ፖሊሲ ብንጹር ዘብርህ እዩ። ዶብ ሜክሲኮ ሰጊሮም ናብ ኣሜሪካ ዝኣትዉ ግን ስደተኛታት ጥራይ ኣይኮኑን። ኣብ ዓለምና ካብ ዘለዉ ልዑል መጠን ምዝውዋር ናይ ሰባት ዝካየደሎም ዶባት ዶብ እዘን ክልተ ሃገራት ሓደ እዩ። ብሕጋዊ መንገዲ ጥራይ መዓልታዊ ኣስታት 500,000 ሰባት ዶብ ብምስጋር ካብን ናብን ይንቀሳቐሱ። ኣሜሪካን ሜክሲኮን 3,000 ኪሎ ሜተር ዝንውሓቱ ዶብ ዝዋሰና ሃገራት እየን። እዚ ንዕዘቦ ዘለና ናይ ሎሚ ዶብ ኣሜሪካን ሜክሲኮን እዩ። ናይ ቀደም ዶባተን ግን እዚ ኣይኮነን ነይሩ። ካብቲ ሎሚ ኣሜሪካ ተባሂሉ ዝጽዋዕ 1.4 ሚልዮን ትርብዒት ኪሎ ሜትር ዝስፍሓቱ መሬት ቀደም ናይ ሜክሲኮ እዩ ነይሩ። እቲ ታሪኽ ነዊሕ እኳ እንተኾነ፣ ኣብቲ ካብ 1846 ክሳብ 1848 ዓመተ ምህረት ኣብ መንጎ ክልቲአን ሃገራት ብዝተኻየደ ንክልተ ዓመታት ዝጸንሐ ኲናት ኣሜሪካ ብምስዓራ ንሜክሲኮ ናይ 15 ሚልዮን ዶላር ካሕሳ ከፊላ፣ ስፍሓቱ ካብ ሃገረ ጀርመን ዝዓቢ ን55 ሚእታዊት ካብ ግዝኣት መሬት ናይ ሽዑ ሜክሲኮ ክትውንኖ ከኣለት። ብ1853 ዓመተ ምህረት ድማ ኣሜሪካ ምስ ሃገራት ደቡብ ኣሜሪካ ዘራኽባ መስመር ባቡር ንምህናጽ እንደገና መሬት ደለየት። 76,000 ትርብዒት ኪሎ ሜትር ዝስፍሓቱ መሬት እያ ትደሊ ነይራ። 10 ሚልዮን ዶላር ተወሳኺ ገንዘብ ከፊላ ድማ ነቲ ትደልዮ ዝነበረት መሬት ኣብ ዋንነታ ኣእተወቶ። ሎሚ ካብቲ 3,000 ኪሎ ሜትር ዝንውሓቱ ዶብ ክልቲአን ሃገራት እቲ 1,100 ኪሎ ሜትር ብነዋሕቲ ሓጻዊንን ሓደገኛ ኤሌክትሪክን ዝተሓጽረ ኮይኑ፣ 24 ሰዓታት ብፖሊስ ዝሕሎ ድማ እዩ። እቲ ሙሉእ ብሙሉእ ዘይተሓጽረ ዶብ እዘን ክልተ ሃገራት እቲ ብሸነኽ ክፍለ ግዝኣት ቴክሳስ ዝርከብ እዩ። እቲ ምኽንያት ብዙሕ እኳ እንተኾነ፣ ፈለግ ሪዮ ግራንድ ተፈጥሮኣዊ ኣቀማምጣ መሬት ከባቢታት ቴክሳስ ሓጹር ንኽትሃንጸሉ ምቹእ ዘይምዃኑን፣ እቲ ብሸነኽ ቴክሳስ ዝርከብ መብዛሕትኡ መሬት ብውልቀ ሰባት ዝውነን ምዃኑ ግን ገለ ክጥቀሱ ዝኽእሉ እዮም። ኣብ ቴክሳስ ንኽልቲአን ሃገራት ዘዋስን ፈለግ ሪዮ ግራንድ እዩ። እዛ ትዕዘብዋ ዘለኹም ከተማ ንኣብነት ፔድራስ ኔግራስ ናይ ሜክሲኮ ኮይና፣ እቲ ፊቱ ዘሎ ድማ ከተማ ኢግል ፓስ ናይ ኣሜሪካ እያ። ንኽልቲአን ሃገራት ዝፈላሊ ሓደ ድልድል ጥራይ እዩ። ወላ ደኣ ዶብ ቴክሳስ ሙሉእ ብሙሉእ ኣይተሓጸር እምበር፣ ኣብ ዙርያ እቲ ፈለግ ግን ኮንቴነራት፣ ሓደገኛ ሓጹርን ሓለውቲ ዶባት ፖሊስን ይርከቡ እዮም። ነዚ ኩሉ ላዕልን ታሕትን ሓሊፎም ዶብ ሰጊሮም ናብ ኣሜሪካ ዝኣተዉ 11 ሚልዮን ዘይሕጋውያን ስደተኛታት ሎሚ ኣብ ኣሜሪካ ይነብሩ ከም ዘለዉ ድማ ይሕበር። ሕርሻ፣ ኮንስትራክሽንን ጽላት ኣገልግሎትን ድማ ቀንዲ ተዋፊሮም ዝሰርሑሎም ስራሓት እዮም። እቲ ዝገርም ድማ ኣብ ቁጠባ ኣሜሪካ ኣዝዩ ልዑል ኣበርክቶ ዝገብሩ ምዃኖም እዩ። ሜክሲኮ ግን ናይ ስደተኛታት ጥራይ ዘይኮነ፣ ናይ ሓደገኛታት ኣዘዋወርቲ ኣደንዛዚ ዕጸ ሃገር እውን እያ። ካብቶም ንነዊሕ እዋናት ክፈርዩ ዝጸንሑ ሂሮይንን ኮኬይንን ዝበሃሉ ሓሽሻት ብተወሳኺ፣ ኣብ ቻይና ክፈርዩ ከም ዝጀመሩ ዝንገረሎም ሰንተቲክ ዕጸታት እውን ሎሚ ኣብ ሜክሲኮ ካብቶም ብብዝሒ ዝፈርዩ ዘለዉ ዕጸታት እዮም። በዚ ምኽንያት እቲ ካብ ሜክሲኮ ናብ ኣሜሪካ ዝኣቱ ኣደንዛዚ ዕጸ ጥራይ ንኣፍረይቱን ኣሰጋገርቱን ዓመታዊ ናይ 10 ቢልዮን ዶላር ኣታዊ የምጻሎም። ክቡራት ተኸታተልቲ መስትያት ዓለም፣ ንሎሚ ዘዳለናዮ ንሃገረ ሜክሲኮ ዝድህስስ ትሕዝቶ እዚ ዝተኸታተልኩሞ እዩ ነይሩ። ኣብ ቀጻሊ ብዝተፈለየ ትሕዝቶ ክሳብ እንመጻኩም ሰላም ቅነ። መስትያት ዓለም።